ክልቲኡ ሰለስቲኡ መዓልቲ ኣብ ግንባር ወልድያ ጸኒሕና፣ ኣብኡ ዝነበረ ሓይሊ ሙሉእ ሙሉእ ተደምሲሱ፣ ሕዚ ኣብዛ ቦታ እዚኣ ንርከብ ማለት እዩ። ግንባር ባህር ዳር ከባቢ። ሽመይ ተጋዳላይ ሽም ይበሃል። ያው ኣበና መካናይዝድ እየ ዘለኹ። ያው እዚ ውግእ በቃ ካብ ቆቦ ጀሚሩ ክሳብ ወልድያ ዘሎ እስካብ እዚ ብጣዕሚ ጽቡቕ እዩ ዘሎ። ዓወት ብዓወት እዩ። ኣብ ምህዳም እዩ ዘሎ፣ ኣብ ምድምሳስ እዩ ዘሎ። ዓወትና ቀጻሊ እዩ። ኣጋጣሚ እተን ዝማረኽኩመን ታንክታት ይሓልፋ ኣለዋ። ኣብ ወልድያ ብዙሕ እናተባሃለ ነይሩ። ኣብኡ ዝምክት ሓይሊ ተዳልዩ ኣሎ፣ ይኣትውዋን እዮም ይብል ነይሩ፣ ይበሃል ነይሩ። ከመይ ጸኒሕኩም? ከመይ እዩ ነይሩ እቲ ውግእ? እወ፣ ብወሬ ሰሚዕናዮ ነይርና፣ ግን ምስ ኣተናዮ ግን ወዲያውን ተደምሲሱ። ቆቦ ጌርና ንወልድያ እዩ ነይሩ እቲ ውግእ። ናይ ወልድያ ውግእ ብጣዕሚ ሓሪፍ ነይሩ። ያው ገራሚ ድፋዕ ሒዙ ነይሩ። 10 ደቂቃ ዘይተታኾሰ እዩ ጎዮ ከይዱ ሃዲሙ። ፍርቂ ተደምሲሱ ወፂ ወፂ፣ እግረይ ኣውፅኒ ኢሉ እዩ ከይዱ። ስለዚ ዓወት ብዓወት ነይሩ እቲ ውግእ። ያው ከምቲ ትሪእዎ ኣለኹም ሕዚ እውን ግንባር እናቐፀልና ኢና ንርከብ ዘለና። ሕዚ ወይ ስዩም፣ ሓለፈልካ እባ። ገረገራ መቂት።